سلام ተኸታተልቲ ፍናን ኣብ ኢንፎቴክ ከመይልኹም ከመይ ትኾኑ ንሕጂ ዝተዳለወ እዋን ኣብ ዛዕባታት ሒዘ መፅኩም ኣለኹ ምክታልኩም ምስ ቻነልና ይኹን ኣብ ገማግም ባሕሪ ጅቡቲ ብዘጋጠመ ምጥሓል ጃልባ 39 ስደተኛታት ህይወቶም ከም ዝሰኣኑ ዓለምለኻዊ ትካል ስደተኛታት ገሊጹ እዛ ጃልባ ብዘይ ሕጋውያን ኣሰጋገርቲ ትምራሕ ዝነበረት ኮይኖም ኣብ የመን ዘሎ ኩናት ሰጊኦም ናብ ጅቡቲ ዝሰግሩ ዝነበሩ 60 ስደተኛታት ሒዛ ምንባራውን ተገሊጹሎም ምክንያት ምግምጣል እታ ጃልባ ምንነት ናይቶም ስደተኛታት ግን ዛጊት ክሳብ ሕጂ ዝተፈልጠ ከምዘየለይ ትካል ስደተኛታት ዓለም ኣይኦኤም ሕጂ ኣብ ወሽመጥ ዓረብ ስራሕ ንምርካብ ኢሎም ኣዝዩ ሓደገኛ መገዲ ዝጥቀም ዘለዎ ኣፍሪቃ መንእሰያትን ኩነታቶምን ዝያዳ ከም ዘሻቀሎን ወርሲኽ ገሊጹሎም ብምክንያት ለበዳ ኮሮና ቫይረስ ዶ ብዙሓት ሃገራት ተዓፂቡ ምህላዎም ብዙሓት ናብ ሃገሮም ክምለሱ ይግደዱ ከም ዘለዉ ይዘኻኺር ዘሎም ካብዚ ዝተበገሰ ድማ ሰዓት ስደተኛታት ካብ የመን ኣዝዩ ሓደገኛ ኩነታት ይነብሩ ዝነበሩ ኣሰጋገርቲ ብኣስገዳድ ናብ ሃገሮም ከም ዝመልስዎም ዘለዉ ትካል ወሲኽ ገሊጹ በዚ መሰረት ኣሽሓት ዝቁፀሩ ኢትዮጵያውያን ዝርከቦም ስደተኛታት ናብታ ብኩናት ሓትሕት ሕመስ ዘላ የመን ከም ዝሰገሩ ይፍለጥ ኣብዚ ቀረባ ዓመታት ብዓሰርታት ኣሽሓት ዝቁፀሩ ኢትዮጵያውያን ኣብቲ ኩነታት ናይ የመን ተዓጊቶም ኣብ ፀገም ኣትዮም ምንባሮም ይዝከር እቶም ስደተኛታት ናብ ስዑድ ዓረብ ትርከበን ሃገራት ማእከላይ ምብራቕ ንምእታው እዮም የመን ኣትዮም ነይሮም ኣብዝሓለፈ ወርሒ ዝሰጋገርቲ ኣስታት 80 ናብ የመን ዝሰገሩ ስደተኛታት ካብታ ተሰቂሮምላ ዝነበሩ ጃልባ ደፊኦም ድሕሪ ምውራዶም 20 ካብኦም ከም ዝጠሓልዩ እዚ ትካል ወሲኹ ገሊጹ ነይሩ ኣብ ከተማታት ኢትዮጵያ ንኤርትራውያን ዘነጣጠረ ግፋን መጮይትን ይቕፅል ከም ዘሎ ረድኤረና ኣብ ናይ ትማሊ ሶኒ ሕታማ ፀብፂባ ኣብ ኢትዮጵያ ኣብ ከተማታት ኣዲስ ኣበባን ንትግራይ ንኤርትራውያን ዘነጣጠረ ግፋን መጮይትን ይቕፅል ከም ዘሎ ምንጭታት ኤረና ሓቢሮም ክትብል እዛ ማዕከን ዜና ገሊፃ ነይራ ኣቐዲሙ ኣዲስ ኣበባ ጥራይ ክካየድ ፀንሐ ግፋ ኤርትራውያን ኣብ ትግራይ ካልእ ከተማታት ውን ይረአ ብምህላው እቶም ምንጭታት ጠንቂ ብንፅር ክፍለጥ ከም ዘይከኣለ ረዲኦም ኣለዉ ይኹን እምበር እዚ ብስም ሕጋዊ ናይ ስደተኛ መንበሪ ፍቓድ ዘይብሎም ምህዳን ዝብል ዝካየድ ዘሎ ግፋ መጮይትን ንስርዓት ህግደፍ ንዝቃወሙ ደለይቲ ለውጢ ንምህዳን ዝዓለመ ምዃኑ እዩ ዝጥቀስ ኣብ ትግራይ ኣብ ዝርከባ ክልተ ማዓስከራትን ግፋን መጮይትን ፀፀኒሑ ይካየድ እዩ ዘሎም ነዚ ሓበሬታ ዝለኣኹ ምንጭታት ኣብዚ እዋን እዚ ብኢትዮጵያ ዝነብሩ ኤርትራውያን ኣብ ምንቅስቓታቶም ዝለዓለ ጠንቀቐ ክገብሩ እውን ተላብዮም ኣለዉ ብፍላይ ኣብ ከተማ ኣዲስ ኣበባ ዝነብሩ ኤርትራውያን ምምሳይ በይን ኣብ ጉዕዞ ዘየድሊ ሓበሬታ ምልዋጥ ከወግዱ ዘይፈልጥዎም ሰባት መኪና ከይስቀሉ ዝኣመሰሉ ጥንቃቐታት ከዘውትሩ እቲ ዝመፀ ሓበሬታ ወሲኹ ይለቦም ሃገረ ታይዋን ብዙሓት ነፈርቲ ውግእ ቻይና ብሶኒ ናብ ክልል ኣየር ኣጥሒሰን ከም ዝኣተዋ ከሲሳ እቲ ብሚኒስተር ምክልኻል ታይዋን ዝተዋሃበ መግለፂ እተን ክልል ኣየር ታይዋን ጥሒሰን ዝኣተዋ ነፈርቲ ውግእ ቻይና 25 ካብአን ዝኾና ካብቲ ኒኩለር ዝፅዕና ነፈርቲ ውግእ ምዃነን ይሕበር ነፈርቲ ውግእ ቻይና ንክልል ኣየር ታይዋን ጥሒሰን ኣትየን ክበሃል እዚ ናይ መጀመርያ እኳ ዘይኮነ ግን እዚ ብዝሒ ዘለዎን ነፈርቲ ብሓደ እዋን ክልል ኣየር ታይዋን ኣትየን ክበሃል ግን ናይ መጀመርያ እዩ እዚ ሃንደበታዊ ዝተባሃለ ምብራር ጨፍራ ነፈርቲ ውግእ ቻይና ኣሜሪካ ቻይና ነቲብ ልዕሊ ታይዋን ተርእዮ ዘላ ተተናኸሉ ባህሪ መጠንቀቕታ ምስሃበትሉ እዩ ዝካየ ዘሎም ቻይና ንታይዋን ከም ሓንቲ ካልእ ዝተፈንጨለ ዞባኣያ ትርያ እንተኾነ ዲሞክራስያዊት ታይዋን ንነብሳ ከም ሓንቲ ልኡላዊት ሃገርያ ትስይማ ታይዋን ኣብ ዝሃበቶ መግለፅተን ንክል ኣየር ኣጥሒሰን ዝተባሃላ ነፈርቲ ውግእ ቻይና 18 ናይ ውግእ ነፈርቲ 4 ከቢድ ቡንባ ፀና 2 ፀረ ሳብማሪን ዝዓጠቓ ኣንቲ ቅድሚ መጠንቀቕታት ትህብ ነፋሪት ምዃንን ገሊፃ ሚኒስተር ምክልኻል ታይዋን ነተን ነቲ ክልል ኣየር ኣጥሒሰን ዝኣተዋ ነፈርቲ ውግእ ቻይና ንምምላስ ንሰ እውን ጭፍራ ነፈርቲ ከም ዘበገሱን ሚሳይል ኣፃዊዶም ከም ዝነበሩን ሓቢሮም ሓላፉ ጉዳያት ወፃኢ ኣሜሪካ ኣንቶኒ ብሊንከን ቻይና ኣብ ልዕሊ ታይዋን ተሪዮ ዘላ ተተናኸሉ ባህሪ መጠንቀቕታ ምሳበሉ ድሕሪ ሓደ መዓልትያ ታይዋን ነፈርቲ ውግእ ቻይና ክልል ኣየር ኣጥሒሰን ከም ዝኣተዋ ገሊፃ ኣንቶኒ ብሊንከን ምስማዕ ከናን ዜና ኤንቢሲ ብዝገበሮ ቃለ ምሕተት ኣሜሪካ ታይዋን ነብሳ ክትከላኸል እትኽእለሉ ኩሉ መዳያዊ ምድግጋፍ ከም እትገብረላ ብምግላፅ ዝኾነ ብሓይሊ ኣብ ልዕሊ ታይዋን ዝፍፀም ነገር ከዓ መዘዙ ከም ዝዓቢ ብዘይቅጣዓዊ መገዲ ንቻይና ጠንቂቑ ነይሩ እዩ ተንተንቲ ፖለቲካ ታይዋን በብቕሩብ ልኡላዊት ሃገርና ብትኾነሉ ትቀራረብ ምህላዋ ብምግላፅ እዚ ብልዕሊ መንግስቲ ቻይና ዓበሻ ቅሎት ፈጢሩ ምህላው እዮም ዝገልፁ
መንግስት ቻይና ብለዕሊ ፕረዚደንት ታይዋን ፀቕጢ ክገብር ንታይዋናውያን ካብ ቻይና ክትፍለ ብዘይደልዩ ወገናት ሕቶታት ከም ዘቕረበሉ ተምተንተንቲ ይገልፆም ፕረዚደንት ታይዋን ብወገናት ታይዋን ናፅነታ ዝኣወጀት ልኡላዊት ሃገር ምዃና እያ ትገልጽ ታይዋን ናይ ርእሰ ኣቋም ሰራዊት ዘለዎ ኣብ ዲሞክራስያዊ ኣገባብ መራሕታ ዝመረፀትን ሃገር ምዃና እያ እታ ፕረሲደንት ትሕብር ኣብ ሩስያ ከተማ ሴንት ፒተርስበርግ ብዝርከብ ሓደ ታሪካዊ ፋብሪካ ብዘጋጠመ ባረ ሓደ ሰራሕተኛ መጥፋእቲ ሓዊ ክመዉት ከሎ ክልተ ከዓ ብከቢድ ቆሲሎም እዚ ባረ እዚ ሶኒ መቆፃፀራ ሩስያ 12 ፈረቓን ቀትሪ ጀሚሩ በዚ ዝነበረ ብርቱዕ ንፋስ ተሓጊዙ ከዓ ኣብ 6 ደርፍታት ታሪካዊ ፋብሪካ ነቪስኪያ ማኒፋክቱራ ክለሕም ግዜ ይወሰደሉን ካብቲ ፋብሪካ ዝወፅእ ዝነበረ ትክም ባርዕን ኣብ ዝበዝሐ ክፋል ከተማ ሴንት ፒተርስበርግ ኮንካ ይረአ ከም ዝነበረ እውን ተገሊጹሎም እቲ ብ1841 ዝተመስረተ ፋብሪካ ዓለባ ነቪስኪያ ማኒፋክቱራ ከተማ ሴንት ፒተርስበርግ ካብ እትልለየሎም ታሪካዊ ህንፃ ኮይኑ ብጥንታውነቱ ከዓ ኣብ ቅድሚት ይስራዕ እዚ ሓደጋ ባርዕ ምስ ጀመረ 40 ሰራሕተኛታት ካብ ውሽጢ እቲ ፋብሪካ ብሓገዝ መጥፋእቲ ሓዊ ከም ዝወፁን ድሕሪ ምውፅኦም ድማ ኣሰናይቲ ፋብሪካ በቲ ባርዕ ምሉእ ብምሉእ ከም ዝተሃመኸ ሚኒስተር ሓደጋ ሩስያ ገሊፁ እቲ ሚኒስተር ብምስዓብ ነቲ ፋብሪካ ዘጋጠሞ ባርዕ ንምጥፋእ 300 ሰራሕተኛታት መጥፋእቲ ሓዊ ከም ዝተሳተፉ ገሊፁሎም ኣብታ ብ ሩስያ ብዕቤታ ካልእቲ ዝኾነት ከተማ ሴንት ፒተርስበርግ ተደኩኑ ዝርከብ ፋብሪካ ዓረባ ኔቪስኪያ ዝተተኽለሉ 1841 ጀሚሩ ክሳብ ምውዳቕ ሕብረተሶቤት ብመንግስቲ ዝመሓደር ነይሩ ኣብ 1992 ግን መንግስቲ ሩስያ ብዘተኣታተወ ሓድሽ ሕጊ ውልቀ ሰብ ገዚኡ ክሰርሓሉ ፀኒሑ እቲ ዓብ ህንፃ እቲ ዝበዝሐ ክፋሉ ከም ፋብሪካ ዓለባ ዘገልግል ኮይኑ ገለ ክፋሉ ከዓ ቤት ፅሕፈታት ኮይኑ ከገልግል ተኻሪ ምንባሩ ማዕከል ዜና ኤኤፍ ፀጢዖም እቲ ፋብሪካ ኣብ 201 ኣብ መዝገብ ጥንታውያን ሓድግታት ከተማ ሴንት ፒተርስበርግ ተመዝጊቡ እታ ከተማ ካብ እትንየተሎም ታሪካዊ ህንፃታት ኮይኑ ይፀኒሖም ፖሊስ ሩስያ ጠንቂ ተባርዕ ንምፍላጥ መርመራ ጀሚሩ ምህላውን ገሊፅሎም